أعوذ بالله من الشيطان الرجيم. رحمة الله وبركاته عليكم أهل البيت، إنه حميد مجيد. ኣላሁ ጀለ ወዓላ መሬትን ሰማይን ምስ ፈጠረ፣ ዕድመ ናይ ረቢ ስብሓንሁ ወተዓላ ነዛ ኣዱንያ ሎማዓንቲ ኣብ ኣዱንያ ትነብር፣ ፈጅኣ ድማ ኣኼራ ትመጽእ ኣይገበራን። ኣሕዋተይ፣ ሒዝናዮ ዘለና ደሩስ ናትና ብዛዕባ ምልክታት ናይ የውመል ቅያማ እዩ። ንኣሽቱ ምልክታት ናይ የውመል ቅያማ ተባሂሉ ዝጽዋዕ፣ እዚ ገሊኡ ቅድሚ ሕጂ ተራእዩ፣ ገሊኡ ሕጂ ኣብዚ እዋንና እዚ ንርእዮ ነገራት ኣሎ። እቲ ገሊኡ ድማ ገና ደይመጸ፣ ናብኡ ናብ መንገዱ ዘለና ምኽንያቱ ክንወስዶ ዝቐነና ብዛዕባ ምልክታት ናይ የውመል ቅያማ እቲ ንኣሽቱ ክንወስድ ቀኒና። እተን ዓበይቲ ኣሽራጥ ሳዓ ንሰን እንድሕር ደኣ መጺኤን፣ ቅያማ ኣብቲ ቢዳያ ምጅማር ናይ ቅያማ በጺሓ ከም ዘላ ይረዳእ። ሊዛሊክ እንታይ ይብል ኣነ፣ ኣንታ ዘይትኣምን ብመሓመድ ሰለላሁ ዐለይሂ ወሰለም፣ ኣንታ በዚ ናይ መጨረሻ ነቢ ደይትኣምን ድኾንካ ትሕሸካ፣ ንዓ ናብቲ ቅኑዕ መንገዲ እተው ድብል ጻውዒት የቕርቡ። ኣሰላሙ ዓለይኩም ወረሕመቱላህ። ድፈልጥ ሰብን ደይፈልጥ ሰብን ሓደ ይገበሮምን ረቡና ስብሓንሁ ወተዓላ። እቲ ዝፈልጥ ሰብ ብዙሕ ነገር ኣለዉ ካብዚ ምልክታት ናይ የውመል ቅያማ ምስ ፈለጠ፣ ገለ ነገራት ኣሎ ንሱ ክመጽእ እንከሎ ከመይ ጌርካ ካብኡ ክትሃድም ከም ዘለካ፣ ከመይ ጌርካ ካብኡ ክትከላኸል ከም ዘለካ ብዙሕ ፍልጠት ድሃበና ኣሎ። ስለዚ ኣሕዋተይ ከበሰረኩም፣ ኮፍ ኢልኩም ነዚ ጉዳይ እዚ ምስማዕኩም ምፍላጥኩም ዓብዪ ብስራት እዩ። ንምንታይ? ጠሪቀ ነጃት ኢኹም ሒዝኩም ዘለኹም። መንገዲ ከመይ ጌርካ ካብቲ ሸሪ ናብ ኼር ትቐርበሉ ቦታ ኢኻ፣ ወይ ድማ ካብቲ ሸሪ ናብ ኼር ትቐርበሉ ነገር ኢኻ ሒዝካ ዘለኻ። ፈኣብሽር። ደርስና ቀጻሊ እዩ። ናብቲ ደርሲ ንኺድ ምእንቲ ክንሪኦ እቲ ተሪፉ ዘሎ። الحمد لله رب العالمين، والصلاة والسلام على رسوله الأمين وعلى آله وصحبه وسلم تسليما كثيرا. ክቡራት ኣሕዋተይ፣ ክቡራት ኣሓተይ፣ ኣላህ ጀለ ወዓላ ዕልሚ ክህበና ብጣዕሚ ኢና ንልምኖ። ንምንታይ? هل يستوي الذين يعلمون والذين لا يعلمون ኢሉ ረቡና ስብሓንሁ ወተዓላ። እቶም ድፈልጡን እቶም ደይፈልጡንሲ ሓደ ዶ ይመስለኩም ኢሉ። ሓደ ኣይኮኑን። ንምንታይ? እቲ ዝፈልጥ ወላ እውን ናይ ኣዱንያ ይኹን ወላ እውን ናይ ኣኼራ ይኹን እንታይ እዩ ዘጸብቐሉ፣ እንታይ እዩ ደየጸብቐሉ ይፈልጥ፣ እንታይ እዩ ዘድሕኖ፣ እንታይ እዩ ዘጥፍኦ ይፈልጥ። ንሕና ድማ ናብዚ ዱንያ እዚ ተፈጢርናዮ ዘለና ንግዚኡ እዩ። እዚ ንግዚኡ እዚ ድማ መንገዲ ኢና ንኸይድ ዘለና። እቲ መንገድና ነዊሕ እዩ፣ ናብ ኣኼራ ደብጽሕ እዩ። ኣብዚ መንገዲ እዚ ብዙሕ ነገራት ኣሎ፣ ዕንቅፋት። እዚ ዕንቅፋት እዚ ከመይ ጌርና ካብኡ ክንርሕቕ ከም ዘለና ድማ ኣብ ኪታብ፣ ኣብ ሱና፣ ረቢ ስብሓንሁ ወተዓላ፣ ነቢ ሰለላሁ ዐለይሂ ወሰለም ብዛዕባኡ ብዙሕ ሓቢሮምና። እሱ ድማ እዚ ብሓንሳብ ሒዝናዮ ዘለና ብዛዕባ ምልክታት ናይ የውመል ቅያማ ቀቅድሚ ምምጻኣ እንታይ እንታይ ክመጽእ እዩ ናይዛ የውመል ቅያማ ናብኡ ኢና ንቕጽል ዘለና ብኢዝኒላሂ ስብሓንሁ ወተዓላ። ሎማዓንቲ ደርስና እንታይ ክኸውን እዩ? ካብቲ ምልክታት ነቢ ሰለላሁ ዐለይሂ ወሰለም ዝሓበሩና ቀቅድሚ የውመል ቅያማ ድረኣይ እንታይ ኢሎም ነቢ ዐለይሂ ሰላቱ ወሰላም? ከስረቱ ሹሕ ኢሎም። ኣሹሕ እንታይ ማለት ይመስለኩም ኣሕዋት? በኺል ይበሃል ብዓረብ። እንታይ ማለት እዩ እዚ? በቃቕ። በቃቕ እንድሕር ደኣ ኮይኑ ሓደ ሰብ በኺል ይበሃል። ሹሕ ድማ ዝበሃል ኣሎ። ሹሕ ድማ እንታይ እዩ? እዚ ሹሕ መኒ ዝሓለፈ በቃቓ ማለት እዩ። ዝሓለፈ በቃቓ ማለት እዩ። እዚ እንታይ እዩ እዚ? ሓደ ካብቲ ዓላማት ናይ የውም ኣልቅያማ እዩ። ወሊዛሊክ ኣነቢ ዓለይሂ ሰላቱ ወሰላም እንታይ ኢሎም? ኢሎም ኣነቢ ዓለይሂ ሰላቱ ወሰላም፣ ወዩልቀ ሹሕ ኢሎም። ሹሕሲ ክወድቕ እዩ ናብ መሬት ኢሎም ኣነቢ ዓለይሂ ሰላቱ ወሰላም። እንታይ ማለት እዩ እዚ ሹሕ? እዚ ከምዚ ዝበልናዮ ብቃቐ። ሓደ ሰብሲ እታ ዘላቶ ምሳይ ወላ እንተተቐበረት ትሕሸኒ ዝብለሉ እዋን ክበጽሕ እዩ ማለት እዩ። እሞ ድኹም እንዳረኣኻ እንከለኻ፣ እሞ ጥሙይ እንዳረኣኻ እንከለኻ፣ ድዕንገል ሰብ እንዳረኣኻ እንከለኻ፣ እዎ እሞ ዝቐረባኻ እኳ እዩ፣ እከለ እኮ የቲም እዩ፣ እከለ እኮ ድኽነት ኣለዎ፣ እከለ ከምዚ ጠምዮም ይሓድሩ ኣለዉ። ድላዮም ይኹኑ። ጋሕ ተበሉ እንታይ ገደሰና ኣነ። እንታይ ማለት እዩ? ብጀካ ንነብሱ እንተዘይኮይኑ፣ ያዕኒ ብምሒር ብቃቐ ናቱ እንታይ ይገብር ማለት እዩ? እቲ ገንዘብ ናቱ ከምዚ ገይሩ ይሕዞ እዚ ሰብ እዚ። ወሸሒሕ መዝሙም፣ እንድሕር ደኣ ሸሒሕ ኮይኑ ሓደ ሰብ፣ በኺል እንድሕር ደኣ ኮይኑ፣ በቃቕ እንድሕር ደኣ ኮይኑ፣ እዚ ሓደ ካብቲ ሕማቕ ጠባያት እስልምና ድጸልኦ፣ ደቂ ሰባት ድጸልእዎ፣ በል ረቡና ስብሓንሁ ወተዓላ ከይተረፈ ድጸልኦ ዝኾነ ሕማቕ ጠባይ እዩ እዚ ጉዳይ እዚ ማለት እዩ። ሓደ ሰብ ምናልባት እንድሕር ደኣ ያዕኒ ካልእ ዓይነት ጠባይ እንድሕር ኣለዎ ኮይኑ፣ ወላ ሕማቕ እዩ እንተበልካዮ፣ እንታይ ክትገብሮ ትኽእል? ክትዓዝሮ ትኽእል። ላኪን እንድሕር ደኣ ሸሒሕ እንድሕር ደኣ ኮይኑ፣ እዚ በኺል በቃቕ ሰብ እንድሕር ደኣ ኮይኑ፣ ኣብ ብዙሕ ነገር እዩ እንታይ ድኸውን ማለት እዩ? ኣብ ብዙሕ ነገር እዩ ዝጎድኣካ እዚ ሰብ እዚ። ወሊዛሊከ ረቡና ስብሓንሁ ወተዓላ ኣብ ቁርኣን እንታይ ኢሉ? ወመን ዩቀ ሹሐ ነፍሲሂ ፈኡላኢከ ሁሙል ሙፍሊሑን ኢሉ። ሹሕ ናይ ነፍሱ ካብኣ ዝደሓነስ ኢሉ ረቡና ስብሓንሁ ወተዓላ፣ ካብታ ብቃቐ ናይ ነፍሱ ዝደሓነ ሰብ፣ እዚ ሰብ እዚ ኮኒ ዕዉት ኢሉና ረቡና ስብሓንሁ ወተዓላ። ወሊዛሊካ ሹሕ ናብ ብዙሕ ነገር እዩ ዝመርሓካ፣ ናብ ሕማቕ ነገራት ብዙሕ ነገር እዩ ድመርሓካ እዚ ሹሕ እዚ። ስለዚ ሓደ ካብቲ ነቢ ዓለይሂ ሰላቱ ወሰላም ድነገሩና ብዛዕባ ቀቅድሚ የውም ልቅያማ ድረኣይ ኣሹሕ፣ እዚ ድማኒ ብዙሕ ተራእዩ እዩ። ክንደይ ሰባት ኣለዉ ሕጂ ከምቲ ዝጠቐስናዮም፣ ክንደይ ሰባት ኣለዉ ነብሰይ ነብሰይ እንተዘይኮይኑ፣ ሰብ እንተጠፍአ ኣይግድሶም፣ እንተሞተ ኣይግድሶም፣ እንተ ሃለቐ ኣይግድሶም። እቲ ዘለዎ ገንዘብ ወላ ሒዝኩሞ ንዑ፣ ወላ ምስ ሞትኩ ቅበሩኒ ምስኡ ተዘይኮይኑ፣ ያዕኒ ኣይግድሰኒ ናይ ሰብ ዝብል ሰብ ብዙሕ ኣሎ ማለት እዩ። ከዛሊከ ካብቲ ነቢ ሰለላሁ ዐለይሂ ወሰለም ድነገሩና ቀቅድሚ ቅያማ ክመጽእ እዩ ድበሉና ድማ እንታይ ኣሎ? ከስረት ዘላዝል ኢሎም ነቢ ዐለይሂ ሰላቱ ወሰላም። ላኢላሃ ኢላላህ። እንታይ ክበዝሕ ኢሎም? ምንቅጥቃጥ መሬት ክበዝሕ ኢሎምና ማለት እዩ። ያኽዋኒ፣ ኣብዚ ሓፂር ዓመታት እዚ ዝረኣናዮ ሕጂ መዓልታዊ እዞም ናይ ኣርሳድ ናይ ዘላዝል ዝገብሩ ምሁራት ሰባት ሊቃውንቲ ናቱ ኣለዎም ወሰን ናቱ። ረሲዐዮ እንተዘይኮይነ ኣብ መዓልቲ እንታይ ይብሉ? ጠቢዒ ኣብ ዓለም ሙሉእ፣ ኣብ ሙሉእ ዓለም እንታይ እንድሕር ደኣ ኮይኑ ኢሎም፣ እንድሕር ደኣ 54 ዘልዛል እንድሕር ደኣ ገይሩ ኢሎም፣ እዚ እንታይ ኢሎም? ጠቢዒ ይበሃል ኢሎም። ላኪን ኣብዚ እዋን እዚ ንሪኦ ዘለና እንታይ ኢሎም ማለት እዮም? ካብ 140 ንላዕሊ ዕፅፊ እንታይ ኣሎ ማለት እዩ? ካብኡ ንላዕሊ ዘልዛል ኣብ ዓለም ይረኣይ ኣሎ። ኣብ ምንታይ? ኣብ ሓንቲ መዓልቲ ማለት እዩ። በል ሓንሳብ ሓንሳብ እንድሕር ደኣ ርኢኻ፣ ኣብ ሓንቲ መዓልቲ ክንደይ ኣሽሓት እርትዳድ ድብልዎ ዘልዛል ኣሎ፣ እቲ ኣሰር ናቱ ድማ ኣሎ። እርትዳድ ናይቲ ዘልዛል እንታይ ይብሉ? 2000፣ 3000 ድበጽሓሉ እዋናት ኣሎ ማለት እዩ። እዚ እንታይ እዩ ዘርድኣካ? እቲ ነቢ ዓለይሂ ሰላቱ ወሰላም ድበልዎ ከስረት ዘላዝል ክመጽእ እዩ ድበልዎ፣ እዚ ብዓይንና ኣብዚ እዋንና እዚ ንሪኦ ኣለና ማለት እዩ። ረኣይዎ ክንደይ ዓድታት ማለት እዩ፣ ክንደይ ሃገራት፣ እዛ ሃገር እዚኣ ትብል ክንደይ ዘልዛል ኣብኣ ተረኺቡ ናብቲ ትኸይድ። እዚ ምብራቕ ሃገራት እንድሕር ደኣ ርኢናዮ ክንደይ ዘልዛል ኣለዎ። ከምኡ እውን እዚ ምዕራብ ሃገራት እንድሕር ደኣ ርኢናዮ ብዙሕ ዝልዛል፣ ሓንሳብ ሓንሳብ እንታይ ትርኢ ማለት እዩ? ብምሒር ዝልዛል እንታይ ይኸውን? እቲ መሬት ይነቅዕ፣ ክንደይ ቦርካን ክንደይ ገለ ይረኣይ ኣሎ። ኣብዚ እዋን እዚ፣ እዚ ብምሉእ እንታይ እዩ ዘረድኣካ ማለት እዩ? እዚ እቲ ነቢ ዓለይሂ ሰላቱ ወሰላም ድበሉና ክመጽእ እዩ ድበልዎ መሲኡ ብዓይንና ንሪኦ ኣለና። ላ ተቁሙ ሳዓ ኢሎም ነቢ ዓለይሂ ሰላቱ ወሰላም፣ ሓታ እንታይ ኢሎም? ተክሱር ኣዘላዝል ኢሎም። ዝልዛል ክሳብ ዝበዝሕ እዛ ሰዓት እዚኣ ወይ ድማ የውም ኣልቅያማ ኣይትመጽእን እያ ኢሎም። እዚ ድማ እዚ ብዝሒ ናቱ ኣብዚ እዋን እዚ ንሪኦ ዘለና እንታይ እዩ? እዚ ሓደ ምልክት ካብቲ ናይ ምልክታት ናይ የውም ኣልቅያማ እዩ። ያኽዋኒ፣ ከምዚ ዝጠቐስናዮ ኣብ ብዙሕ ዓድታት ኣብዚ እዋን እዚ ገለገለ ዓድታት ደይመፀን ዝነበራ ዘልዛል ክንደይ ተራእዩ? ቅድሚ ሓፂር እዋን ኣብ ቱርኪያ ከመይ ርኢና? ቅድሚ ሓፂር እዋን ኣብ ምንታይ ዓዲ እዩ ቅድሚ ክንደይ ዝኸውን ርኢናዮ ነርና? ሙደምር ዝኾነ ዘልዛል ማለት እዩ። ክንደይ ህዝቢ ብሓንሳብ ድወስድ ማለት እዩ። ክንደይ ሰብ ዝቐትል፣ ክንደይ እንታይ ደምፅእ ማለት እዩ። ክንደይ ጉድኣት ደምፅእ ርኢና ብዓይንና ማለት እዩ። ማዕከናት ናይ ዜና ኣብ መዓልታዊ እንድሕር ዳ ርኢኻዮ ዘልዛል ደይመፀሉ መዓልቲ ደየለ እዋን በፂሕና ኣብዚ እዋን እዚ ማለት እዩ። ኩሉ እዚ እንታይ እዩ ዘረድኣካ? እዚ ጉዳይ እዚ ያኒ ሓደ ካብቲ ዓላማታት ናይ የውም ኣልቅያማ ወይ ምልክት ናይ የውም ኣልቅያማ ድረኣየሉ ዝበዝሐሉ እዋን በፂሕና ከም ዘለና እዩ ዘረድኣካ። ስለዚ እዚ ብዓይንና ዝረኣናዮ ሓደ ካብቲ ምልክታት ናይ የውም ኣልቅያማ እዩ ማለት እዩ። ከዛሊካ ኣብዚ ኡማ እዚ እንታይ ክረኣይ ኢሎም ኣነቢ ዓለይሂ ሰላቱ ወሰላም፣ ቀቅድሚ ቅያማ ካብቲ ምልክታት ናይ የውም ኣልቅያማ ድማ እንታይ ኣለና ኢሎም፣ እንታይ ክመጽእ ኢሎም ኣነቢ ዓለይሂ ሰላቱ ወሰላም፣ ኸስፍ ኢሎም። ኸስፍ እንታይ ማለት እዩ ኣሕዋተይ? መሬት ምህማም ማለት እዩ። ዓጂብ። ወላሂ ኣኽዋን፣ እዚ ዓጂብ እዩ ዝኾነኩም። ረኣይዎ ኣብ ቻይና፣ ኣብ ኣሜሪካ፣ ረኣይዎ ሕጂ ኣብ ምንታይ ሃገር፣ ብኢዝኒላሂ ስብሓነሁ ወተዓላ ስእሊ ናቱ እንድሕር ዳ ረኺበ፣ ምስዚ ድሩስ ናትና እዚ ብሓንሳብ ከነውፅኦ ብሓውሊላሂ ስብሓነሁ ወተዓላ። ኣብ ምንታይ እዚ? ኣብ ኣፍሪቅያ፣ ካብ ኢትዮጵያ ጀሚርካ፣ ኬንያ ጀሚርካ፣ ኣብኡ ንኽንደይ ዝኸውን ይብሉ፣ ን10 ኪሎ ሜትር ዝኸውን እንታይ ተመቒሉ ማለት እዩ? መሬት ተመቒሉ። እዚ መሬት እዚ ተመቒልዎ ዘሎ፣ ሓታ እቲ ናቱ ዑምቀት እንታይ ይብሉ? ብጣዕሚ ዓሚቕ። እቲ ናቱ ስፍሓት እተመቐለሉ ድማ፣ እቲ ዝሃመመሉ እቲ መሬት ክንዲ ምንታይ ይኸውን ኢሉ ይብሉ? 6 እንታይ? 6 ሜትሮ ዝኸውን ኢሎም። ያኽዋን፣ 6 ሜትሮ ጋህ ኢሉ መሬት ክበሃል እንከሎ እሞ፣ መሬት ትኸደሉ ዝነበርካ ብእግርኻ ከምዚ ኢሉ ሃሚሙ ክበሃል እንከሎ፣ እዚ ዘፍርሕ ነገር እዩ ያኽዋን። እዚ ብጣዕሚ ዘሰንብድ ጉዳይ እዩ። እዚ እቲ ነቢ ዓለይሂ ሰላቱ ወሰላም እንታይ ድበሉና? ክመጽእ እዩ ድበሉና፣ ብዓይንና ንሪኦ ዘለና ማለት እዩ። ያኽዋኒ፣ ኣብ በዓል ኢንዶኔስያ ክንደይ ሃገራት ኣለዋ። ሕጂ እንታይ ይኸውን ማለት እዩ? እቲ መሬት እንታይ ይኸውን? እቲ መሬት ይሃምም፣ ከምኡ እውን እቲ መሬት ይንቀሳቐስ። እዚ እንታይ ይብልዎ? እንዚላቃት ኣቱርባ ይብልዎ። እንታይ ይኸውን? እቲ መሬት ባዕሉ ይንቀሳቐስ። እንታይ ኮይኑ ኣሎ ማለት እዩ? እቲ ውሽጢ ናቱ ቦኽቢኹ ኣሎ እቲ መሬት ማለት እዩ። እዚ ኸኣ ሰበብ ናይ ምንታይ እዩ? ሰበብ ናይ ምህማም ናይ መሬት ማለት እዩ። ናይ ምውራድ ናይ መሬት ማለት እዩ። ኩሉ እዚ ካብቲ ነቢ ዓለይሂ ሰላቱ ወሰላም ዝነገሩና ብዓይንና ኣብዚ እዋን እዚ ንሪኦ ዘለና ማለት እዩ። ኣላሁ ኣክበር። ያኽዋኒ፣ ነቢ ዓለይሂ ሰላቱ ወሰላም ዝበልዎ ረኣይዎ፣ ሓንቲ ብሓንቲ ኣብዚ እዋንና ንሪኦ ብዙሕ ነገር ኣሎ፣ ገና እውን ደይረኣናዮ ድማ ኣሎ ማለት እዩ። ድሓለፈ እውን ከምቲ ዝጠቐስናዮ ኣብቲ ዝሓለፈ ድሩስ እውን ብዙሕ ነገር ተረኣየ፣ ንሕና ደየርከብናሉ ነገራት እውን ኣሎ። ከዛሊካ እንታይ ኣሎ ኢሎምና ነቢ ዓለይሂ ሰላቱ ወሰላም፣ ኣብዛ ኡማ እዚኣ ድማ እንታይ ክረኣይ ኢሎም? ኣልመስኽ ድማ ኢሎም። ኣልመስኽ። ኣልመስኽ እንታይ ማለት እዩ ኣሕዋተይ? እዚ ድማ ዘፍርሕ ጉዳይ ማለት እዩ። መስኽ ምቕያር ማለት እዩ። እንታይ ይቕየር? እቶም በኒ እስራኤል ረቡና ስብሓንሁ ወተዓላ ናይቶም ዝሓለፉ ህዝብታት ከረድኣና እንከሎ፣ ክነግረና እንከሎ እንታይ ኢሉ? ዝሓለፉ ህዝብታት እንታይ ይገብሩ ነይሮም ኢሉ ረቡና ስብሓንሁ ወተዓላ? ዓሳ ከይትገፉ ኢሉ ከልኪልዎ። ዓሳ ከይትገፉ ምስ በሎም፣ እንታይ መዓልቲ እዩ ከይትገፉ ኢልዎም? ቀዳም መዓልቲ ከይትገፉ ኢልዎም። እዞም ሰባት እዚኣቶም እንታይ ገይሮም? ቀዳም መዓልቲ ከይትገፉ ስለ ዝበሎም፣ ኣብቲ ቀዳም መዓልቲ ረቡና ስብሓንሁ ወተዓላ ፈተነ ምእንቲ ክኾኖም እንታይ ክመጽእ ጀሚሩ? ዓሳታት እዚ ባሕሪ ምልእ ይብል። ሰንበት ምስ ኮነ እንታይ ይኸውን? ዓሳ ትበሃል ትሰኣን ማለት እዩ። ሕጂ እዞም ሰባት እዚኣቶም እንታይ ገይሮም? ሒላ ገይሮም። ሒላ እንታይ ማለት እዩ? ጥበብ እስከ ንግበር ኢሎም። ምስ መን ክጣበቡ ደልዮም? ምስ ረቢ ስብሓንሁ ወተዓላ፣ ንረቢ ስብሓንሁ ወተዓላ ከታልልዎ፣ ነቲ ጎይታ፣ ነቲ ፈጣሪ ከታልልዎ ደልዮም ማለት እዮም። እንታይ ገይሮም? መጺኦም ጅምዓት እንታይ ይገብሩ? ጅምዓት እቲ ሸሮኽ ናቶም ኣብቲ ባሕሪ ኣእትዮሞ ሓድሩ። ዳሕራይ ቀዳም እንታይ ይገብሩ? ንሕና እንታይ ንገብር ኣለና? ኣይንገፍፍን ኢና ዘለና ዓሳ ይብሉ። ሕጂ ኣብቲ ሸሮኽ ቀዳም ተን ዓሳ ምስ መጻ ብምሉእ ናብ ምንታይ ኣትየን ይሓድራ? ኣብቲ ሸሮኽ ኣትየን ይሓድራ። ሽዑ እንታይ ይገብሩ? ሰንበት ንግሆ ምስ ኮነ፣ ሰንበት መጺኦም ነታ ሸሮኽ ናቶም ይስሕብዋ፣ ምልእ ኢሉ እቲ ዓሳታት ኣብኡ ይርከብ ማለት እዩ። ሕጂ እዞም ሰባት እዚኣቶም መጺኦም፣ እቶም ሙእሚኒን ዝኾኑ፣ እቶም ረቢ ስብሓንሁ ወተዓላ ዝፈርሑ ዝኾኑ፣ ኣንቱም ሰባት እዚ ትገብርዎ ዘለኹም ምትላል እዩ። ረቢ ስብሓንሁ ወተዓላ ከይትገፉ ኢልኩም ከይትገፉ ማለት እዩ። ንምንታይ ምስኡ እንታይ ትገብሩ? ምትላል ትገብሩ። እታ ተእትውዋ ዘለኹም ሸሮኽ እኮኒ መዓስ እያ ትገፍፍ ዘላ? ቀዳም መዓልቲ እያ ትገፍፍ ዘላ እሞኒ ተጠንቀቑ ምስ በሎም እቶም ሳልሒን ምስ በልዎም፣ እዞም ሰባት እዚኣቶም እንታይ ዶ ጌርና ኢና? ንሕና ጅምዓት ኢና ነእትዎ ዘለና። መሊስና ድማ ናይ ሰንበት ኢና ንስሕቦ ዘለና። እንታይ ጌርና ኢሎም? ሎላ እዚ ምትላል እዩ ኢሎሞም። ፈረቢ ስብሓንሁ ወተዓላ ንዞም ሰባት እዚኣቶም እንታይ ገይርዎም? ንዞም ከምዚ ገይሮም ከታልሉ ንረቢ ስብሓንሁ ወተዓላ ዝደለዩ፣ መሰኸሁም ላሁ ስብሓንሁ ወተዓላ ቂረደተን ወኸናዚር። እንታይ ገይርዎም? ናብ ምንታይ ቀይርዎም? ረብና ስብሓንሁ ወተዓላ ናብ ህባይ ቀይርዎም። ላኢላሃ ኢላላህ። እዞም ሰባት እዚኣቶም ኣብ ኣዱንያ እንከለዉ ሰብ ጸኒሖም ናብ ምንታይ ተቐይሮም? ናብ ህባይ ተቐይሮም ማለት እዮም። ፈኣብዛ ኡመት መሓመድ ሰለላሁ ዐለይሂ ወሰለም ድማ እንታይ ክኸውን ኢሎም? ከምዚ ክመጽእ ኢሎም ነቢ ሰለላሁ ዐለይሂ ወሰለም። እንታይ ዝኾኑ ሰባት? እዚኦም ከምዚ ዝገብሩ ዝኾኑ ሰባት፣ እዞም ሕማቕ ተግባር ዝገብሩ ዝኾኑ ሰባት፣ ከምዝን ከምዝን ዓይነት ተግባር ዝገብሩ ዝኾኑ ሰባት ኢሎም ነቢ ዓለይሂ ሰላቱ ወሰላም ጠቒሶምልና። ሓደ ካብኣቶም እንታይ ዝገብሩ ማለት እዮም? እቶም እስትሕላል እንታይ ዝገብሩ? ኣጋኒ፣ ነዚ ደርፊ እስትሕላል ዝገብሩ ዝኾኑ ገለገለ ካብቲ ዘንብታት እውን ዘኪሮምልና ነቢ ዓለይሂ ሰላቱ ወሰላም። እዞም ሰባት እዚኣቶም ኣላህ ጀለ ወዓላ እንታይ ክገብረሎም እዮም? እዞም ሰባት እዚኣቶም ክቕይሮም ኢሎም ማለት እዮም። ናብ ምንታይ ክቕይሮም? ናብ ህባይ ክቕይሮም እዩ ረቡና ስብሓነሁ ወተዓላ ኢሎም። እዚ ድማ ብዓይኒ ክረኣይ እዩ ማለት እዩ። እዚ ሓደ ሕጂ ብዓይኒ ደይተረኣየ እንጠቕሶ ማለት እዩ። ኣብዚ እዋንና እዚ ደይተረኣየ። ጠብዓን ዑለማ እንታይ ኢሎም? እዚ ክልተ ዓይነት ኣለዎ ኢሎም። ኢሎም ኣሎ ሓቂቂ ምቕያር ኣሎ፣ ከምቶም በኒ እስራኤል እተቐየርዎ ኣህባይ ተቐየሩ፣ ከምኦም ዝቕየር ኣሎ ኢሎም። ኣሎ ድማ ማዕነዊ ኢሎም። ማዕነዊ ከዓ እንታይ ማለት እዩ? እቲ ልቢ ናቶም ዝቕየረሉ እዞም ሰባት እዚኣቶም። ልቢ ናይ ሰብ ደይኮነ፣ ልቢ ናይቶም ረብና ስብሓንሁ ወተዓላ ናብኦም ዝቕየሮም እንስሳታት ናብኦም ትቕየርታ ልቢ ናቶም እዞም ሰባት እዚኣቶም ኢሎም። ከምኡ እንድሕር ደኣ ኮይኖም ሽዑ እንታይ ይኾኑ ማለት እዮም? لا يعرفون معروفا ولا ينكرون منكرا። እዞም ሰባት እዚኣቶም ሓቂ ይፈልጡ፣ ወላ እንታይ ኣይፈልጡ፣ ወላ እውን ጌጋ ኣይፈልጡ፣ ኩሉ ይደባለቑም እዞም ሰባት እዚኣቶም በዚ ጉዳይ እዚ። ስለዚ እንድሕር ደኣ ናይቲ ማዕነዊ ኮይኑ ኣብዚ እዋንና ብዙሕ ሰብ እዩ ተቐይሩ ዘሎ ማለት እዩ። ክንደይ ሰባት ኣብ መሓረማት ምስ ወደቑ እዞም ሰባት እዚኣቶም ልቢ ናቶም ረብና ስብሓንሁ ወተዓላ ሸፊንዎም። እዞም ተሸፈኑ ሰባት እዚኣቶም لا يعرفون معروفا ولا ينكرون إيش منكرا፣ ወላ ሙንከር ኣይፈልጡን ኮይኖም እዞም ሰባት እዚኣቶም ማለት እዮም። ዓይነት ድማ ኣለውና፣ እቲ ናይ ብሓቂ ድመጽእ ድማ ስእሊ ናቶም ዝቕየረሉ ሰባት ከኣ ኣለዉ። እዞም ሰባት እዚኣቶም ድማ እንታይ ክኾኑ እዮም ማለት እዮም? ክቕየሩ እዮም። ልክዕ ከምቲ ነቢ ዓለይሂ ሰላቱ ወሰላም ዝበልዎ እንታይ ክመጽእ እዩ ማለት እዩ? ምቕያር ናቶም ናይዞም ሰባት እዚኣቶም ድማ ክመጽእ እዩ። ያ ኣላህ፣ እዚ ከቢድ ነገር እዩ ማለት እዩ ኣኽዋኒ። እዚ እንታይ የፍርሓና ማለት እዩ? እቲ ንዕኡ ዘስዕብ ዘንብታት ካብኡ እንታይ ክንገብር ኣለና? ክንቁጠብ ይግብኣና። እንታይ ክንገብር ይግብኣና? ክንቁጠብ ይግብኣና፣ ክንፈርሕ ይግብኣና። ምእንቲ እንታይ? ምእንቲ እዚ ጉዳይ እዚ ናብ ነብስና ከይወድቕ ማለት እዩ። ከዛሊክ ካብቲ ነቢ ዓለይሂ ሰላቱ ወሰላም ዝነገሩና ድማኒ እንታይ ክርከብ እዩ ኢሎምና? ቀቅድሚ እዚ ቅያማ ምምፅኡ ኣልቀዝፍ ኢሎምና። ኣልቀዝፍ እንታይ ማለት እዩ ኣኽዋኒ? እዚ ካብ ሰማይ እንታይ ይወድቕ ኢሎም? ኣሕጃር፣ እምኒ ይወድቕ ኢሎም ማለት እዮም። ብኡ እንታይ ክገብሮም? ነቶም ሰባት እቲኣቶም ክዕዝቦም ማለት እዩ። ላኢላሃ ኢላላህ። ብኡ ክዕዘቡ። ከምዚ እተዓዘቡ ቅድሚ ሕጂ ሰባት ነይሮም ካብቶም ዝሓለፉ ህዝብታት። እዚኣቶም፣ እዞም ህዝቢ እዚኣቶም መን እዮም? ቀውሙ ሉጥ። ቀውሙ ሉጥ እዚኣቶም እንታይ እዮም ነይሮም? እዚኣቶም ሕማቕ ተግባር ዝትግብሩ ዝነበሩ ሰባት እዮም። እንታይ ይትግብሩ ነይሮም? ሰብኣይ ምስ ሰብኣይ ርክብ ይገብር። ኣንስቶም ገዲፎም፣ ተሓላሎም ገዲፎም፣ ክንዲ እቲ ረቢ ስብሓንሁ ወተዓላ ዝፈጠረሎም ሓላል ክንዲ ዝገብሩ፣ እቲ ረቢ ስብሓንሁ ወተዓላ ዝፈጠረሎም እስትምታዕ ክንዲ ዝገብሩ፣ እዞም ሰባት እዚኣቶም ንዕኡ ገዲፎም እንታይ ክገብሩ ማለት እዮም? ናብ ምንታይ ክኸዱ ጀሚሮም? ሰብኣይ ምስ ሰብኣይ እስትምታዕ ክገብር፣ ኣንስቲ ምስ ኣንስቲ እስትምታዕ ክገብራ ከምዚ በጺሖም። እዞም ሰባት እዚኣቶም እንታይ ገይርዎም ረብና ስብሓንሁ ወተዓላ? ነታ መሬት ናቶም፣ ነታ ዓዲ ናቶም ይብሉ። ያኒ ሶዶም ትበሃል ዓዲ እያ እዚኣ። እዛ ዓዲ እዚኣ እንታይ ገይሮማ ማለት፣ እንታይ ገይርዋ ረብና ስብሓንሁ ወተዓላ? መላኢካ ሰዲዱ። እዚ መላኢካ እዚ ጅብሪል እንታይ ገይሩ? ነዛ መሬት እዚኣ ከምዚ ገይሩ ሰቕሲቑ ኣልዒልዋ። ኣብቲ ግልግለ ናቱ ገይሩ እንታይ ገይርዋ? ንላዕሊ ሰማይ ወሲድዋ። ሽዑ እንታይ ገይሩ? ሽዑ ነዛ መሬት እዚኣ እንታይ ገይሩ ማለት እዩ? ከምዚ ገይሩ ገልቢጥዋ ማለት እዩ። ካብ ላዕሊ ናብ ምንታይ ሰጢሞም? ናብ መሬት ሰጢሞም። እንዳወረዱ እንከለዉ እዞም ሰባት እዚኣቶም ረቡና ስብሓንሁ ወተዓላ ብምንታይ ድማኒ ቀዚፍዎም እዞም ሰባት እዚኣቶም? ብምንታይ ድማኒ ደብዲብዎም እዞም ሰባት እዚኣቶም? ብእማን ገይሩ ድማኒ ደብዲብዎም ንዞም ሰባት እዚኣቶም። ስለዚ ከምዚ ድማኒ ኣብዛ ኡመት መሓመድ ድማኒ ክመጽእ ኢሎም ነቢ ዓለይሂ ሰላቱ ወሰላም። ያ ኣኽዋኒ፣ ድሕር ዳኣ ርኢናዮ ኣብዚ እዋን እዚ እዞም ሰባት እዚኣቶም ብከምዚ ዓይነት ማዕስያ ረብና ስብሓንሁ ወተዓላ ኡማ ብምልእታ ኣህሊክዋ ረብና ስብሓንሁ ወተዓላ። ኣብዚ እዋንና እዚ ክንደይ ዓይነት ዘንብታት ኣኪቡ ኣሎ ማለት እዩ ሰብ። ከምዚ ዓይነታት ሲ እተኣከበ ዘንብታት ብዙሕ እዩ ዘሎ ኣብዚ እዋን እዚ ማለት እዩ። ሕጂ ኣብዚ እዋን እዚ ከምቲ ዝሓለፈ ደርስናትና ዝጠቐስናዮ ሕጊ ተገይሩሉ እዞም ሰባት እዚኣቶም መሰሎም እዩ ድላዮም ግበሩ ዝበሃል፣ ሰብኣይ ንሰብኣይ ክምርዓው፣ ሰበይቲ ንሰበይቲ ክትምርዓው። ያኽዋን፣ እዚ ሙንከር እዚ ብዓይኒ ተራእዩ ደይፍለጥ ኣብዚ እዋን እዚ እንታይ ኮይኑ ማለት እዩ? ሕጋዊ። ንስኻ እንድሕር ደኣ ብዛዕባኦም ተዛሪብካ ሕጊ ንዓኻ ከሲሶም እንታይ ይገብሩኻ ማለት እዮም? የጥቅዑኻ፣ ንዓኻ የፍርዱኻ፣ ንዓኻ የእስሩኻ። ከምዚ ዓይነት በጺሕና ኣብዚ እዋን እዚ ማለት እዩ። ከምዚ ምብዝሑ እንታይ እዩ ዘምጽእ ማለት እዩ? እዚ ጉዳይ እዚ እቲ ረቢ ስብሓንሁ ወተዓላ መጠንቀቕታ ዘውረደልና፣ ከይመፀ እንከሎ ተጠንቀቕሉ ዝበሉና፣ ከምኡ እውን ነቢ ሰለላሁ ዐለይሂ ወሰለም ዘጠንቀቑና ንሱ ይመጽእ ማለት እዩ። ንሱ ኸዓ እንታይ እዩ? ንሱ ድማ እቲ ቀዝፍ ድበሎ ማለት እዩ። እዚ ቀዝፍ እዚ ካብ ሰማይ እምንታት ወሪዱ እንታይ ይገብር ማለት እዩ? ንዞም ሰባት እዚኣቶም ዝኽትክተሎም፣ ድሃርመሎም እዋን ክመጽእ እዩ ኢሎም ኣነቢዩ ሰለላሁ ዐለይሂ ወሰለም። ስለዚ ኣኽዋኒ፣ እዚ ጉዳይ እዚ ብጣዕሚ ደፍርሕ እዩ፣ ብጣዕሚ ደፍርሕ ጉዳይ እዩ። እዚ ምልክታት እዚ ድማኒ ገለ ካብኡ ናይቲ ዝሓለፈ ዝረኣናዮ ኣሎ፣ ገለ ድማኒ እቲ ዘይረኣናዮ ከምዚ ዝጠቐስናዮ ናይ ሎማዓንቲ ከምዚ ዝበልናዮ፣ መስኽ፣ እታ ኸስፍ ተራእያ እያ። መሬት ምህማም ተራእዩ ይረኣይ ኣሎ ክሳብ ሕጂ ኣብዚ እዋን እዚ። እታ መስኽ ዝበልናያ፣ እታ ምቕያር ሰባት ካብ ሰብ ናብ እንስሳ ዝቕየሩሉ ሰባት፣ ናብ ህባይ ዝቕየሩሉ ሰባት፣ እዚ ገና ኣይተረኣየን ኣሎ ኣብዚ እዋን እዚ። ከምኡ እውን እንታይ ተሪፋ ኣላ? እታ ደይተረኣየት ድማ ሓንቲ ድማ እታ ቀዝፍ ዝበልናያ፣ እቲ እእማን ካብ ሰማይ ወሪዱ ንሰባት ድሃርም ወይ ድማ ድዕዝቦም ብኡ ገይሩ ረብና ስብሓነሁ ወተዓላ ካብቲ ደይተረኣየ ድረኣይ እዩ ማለት እዩ። ስለዚ ኣሕዋተይ፣ ኩሉ እዚ ጉዳይ እዚ እንታይ እዩ ማለት እዩ? እዚ ጉዳይ እዚ ዓላመት ቅያማ ቀሪባ ከም ዘላ፣ ምልክት እዛ ቅያማ እዚኣ ኣብ ኣፍ ደገ ከም ዘላ ዘረድኣና እዩ። እዚ ኩሉ ጉዳይ እዚ ናብ ረቢ ስብሓነሁ ወተዓላ ንመለስ፣ ተውባ ንበል፣ ንረቢ ስብሓነሁ ወተዓላ ነፍቱ፣ እቲ ዝደልዮ ነገር ንግበር፣ ምእንቲ ካብቲ ዓዛብ ናቱ ክንድሕን ኣብ ኣዱንያ እንከለና፣ ከምኡ እውን ኣብ ኣኼራ ናብኡ ምስ ቀረብና ብኢዝኒላሂ ስብሓነሁ ወተዓላ። ደርስና ቀጻሊ እዩ። ናይ ሎማዓንቲ ደርሲ ኣብዚ ክንዓጽው ኢና። ኣብቲ ድመጽእ ብሰላም ክንረኽበኩም ንረቢ ስብሓነሁ ወተዓላ እንዳለመና። وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته. الله جل وعلا መሬትን ሰማይን ምስ ፈጠረ ዕድመ ናይ ረቢ ስብሓነሁ ወተዓላ ነዛ ኣዱንያ ሎማዓንቲ ኣብ ኣዱንያ ትነብር፣ ፈጅኣ ድማኒ ኣኼራ ትመጽእ ኣይገበራን። ኣሕዋተይ፣ ሒዝናዮ ዘለና ደሩስ ናትና ብዛዕባ ምልክታት ናይ የውም ኣልቅያማ እዩ። ንኣሽቱ ምልክታት ናይ የውም ኣልቅያማ ተባሂሉ ዝጽዋዕ፣ እዚ ገሊኡ ቅድሚ ሕጂ ተራእዩ፣ ገሊኡ ሕጂ ኣብዚ እዋንና እዚ ንርእዮ ነገራት ኣሎ። እቲ ገሊኡ ድማኒ ገና ደይመጸ ናብኡ ናብ መንገዱ ዘለና። ምኽንያቱ ክንወስዶ ዝቐነና ብዛዕባ ምልክታት ናይ የውም ኣልቅያማ ንኣሽቱ ክንወስድ ቀኒና። እተን ዓበይቲ ኣሽራጥ ኣሳዓ ንሰን እንድሕር ደኣ መጽየን፣ ቅያማ ኣብቲ ቢዳያ ምጅማር ናይ ቅያማ በጺሓ ከም ዘላ ይረዳእ። ሊዛሊክ እንታይ ይብል ኣነ፣ እታ ዘይትኣምን ብመሓመድ ሰለላሁ ዐለይሂ ወሰለም፣ ኣንታ በዚ ናይ መጨረሻ ነቢ ደይትኣምን ድኾንካ ትሕሸካ፣ ንዓ ናብቲ ቅኑዕ መንገዲ እቶ ድብል ጻውዒት የቕርበሉ።